ሰላም ሰላም ክቡራት ኣሕዋት፣ ሎማዓንቲ ኸዓ ብሓድሽ ቴማ ወይ ብሓደ ካልእ ኣርእስቲ ተራኺብና ኣለና ማለት እዩ። ኣብ ዝሓለፈ ክፋላት ብዛዕባ Autobahn und Kreisstraße 1 und 2 ርኢና ነርና ማለት እዩ። ሎማዓንቲ ኸዓ ብዛዕባ Autobahn und Kreisstraße 3 ክንርኢ ኢና ማለት እዩ። ሞተርወይን ከምኡ እውን ሃይወይ ቁፅሪ 3 ክንርኢ ኢና ማለት እዩ። ኣቐዲመ ንኻልእ እዚ መደብ መታን ክበፅሖ ማለት እዩ፣ ብዙሓት ከምዚ ክመሃሩ ስለ ዝደልዩ ስለ ዘለዉ ሸር ክትብልዎ የዘኻኽር። ንኻልእ መደባት ምክትታል ክጥዕመኩም ከዓ ሳብስክራይብ ክትገብሩ ዳግማይ የዘኻኽር ማለት እዩ። ኦኬ፣ ናይ ሎማዓንቲ መደብና ንጀምር ሕጂ። ኦኬ፣ ቁፅሪ 1፣ womit müssen Sie in dieser Ausfahrt rechnen? እዛ ስእሊ ንረኣያ። ኣብዚ ግዜ ካብ ሓደ ኣውቶባን ወይ ካብ ሓደ ክራፍትፋርሽትራሰ ንወፅእ ኣለና ማለት እዩ። ኣብዚ ግዜ እዚ ሕጂ እቲ መውፅኢ ረእይዎ ብጣዕሚ ከምዚ ኩርቨ ወይ ጥውይ ዝበለ ቁሩብ ኣሸጋሪ እዩ ማለት እዩ። ኣብዚ እንታይ ግምት ከተእቱ ኣለካ ይብለና ኣሎ ኣብዚ ኩነታት እዚ ማለት እዩ። ኣብቲ ኣማራፂ ከነንብብ ኢና ሕጂ። Mit einem Hindernis im Bereich der Kurve፣ ኣብቲ ናይ ተጠውዩ ዘሎ ማለት እዩ፣ ኣብቲ ኩርቨ ልክዕ ኣብታ መጥወይ ማለት እዩ፣ ኣብታ ከርቭ ወይ ኩርቨ ወይ ከዓ ከምዚ መጥወይ ኩርባ ማለት እዩ። ኣብኣ ክንበፅሕ ከለናስ ዝኾነ ፀገም ማለት እዩ፣ ብጣዕሚ ኣሸጋሪ ምዃኑስ ርዱእ እዩ ማለት እዩ። ከምኡ ከጋጥመና ምዃኑ ግምት ከነእቱ ኣለና። ካልኣይቲ፣ mit Gegenverkehr auf meinem Fahrstreifen፣ እዚ ግን ክኸውን ኣይክእልን እዩ ማለት እዩ። ኩሉ ግዜ እዚ መውፅኢ ጥራይ እዩ፣ መእተዊ ኣውቶባን ካልእ እዩ፣ ካልእ ኣለዎ ማለት እዩ። በዚ ኣንፃር መኪና ትመፀና ኢልና ክንሓስብ ኣይንኽእልን ኢና፣ ክትመፅእ እውን ኣይትኽእልን እያ ማለት እዩ። ሳልሰይቲ፣ dass die Kurve in ihrem Verlauf enger wird፣ እቲ ኩርቨ ወይ እቲ ኩርባ ከዓ እንዳፀበበ ከም ዝኸይድ ማለት እዩ። ልክዕ ኣብኡ ክንበፅሕ ከለና እንዳፀበበ ከም ዝኸይድ ኣብ ግምት ከነእቱ ኣለና ማለት እዩ። ስለዚ ተን መልሲ እዛ ሂንደርን ዝኾነ ፀገም ከም ዘለዎ ኣብቲ ኩርቨን ፀቢብ ስለ ዝኾነ ማለት እዩ፣ እንዳፀበበ ከም ዝኸይድን ማለት እዩ። ክልቲአን እተን ቁኑዓት መልሲ እየን ማለት እዩ። ኦኬ። Sie fahren mit Richtgeschwindigkeit auf der Autobahn und möchten diese an der nächsten Ausfahrt verlassen. Wie müssen Sie sich verhalten? ንስኻ ወይ ንስኹም ወይ ንሕና ማለት እዩ፣ እዚ ግዜ እዚ በቲ ሪኮመንድድ ወይ በቲ 130 ኪሎ ሜትር ኣብ ሰዓት ንጓዓዝ ኣለና ኣብ ሓደ ኣውቶባን ማለት እዩ። በቲ ክትጓዓዝ ኣለካ ዝበሃል ማለት እዩ። እምበር ወላ ልዕሊኡ ክትጓዓዝ ትኽእል እያ። በቲ 130 ሪሽትጌሽዊንዲካይት ማለት 130 ኪሎ ሜትር ኣብ ሰዓት ንጓዓዝ ኣለና። ኣብቲ ዝመፅእ ዘሎ ወይ ኣብቲ ቅድመና ዘሎ መውፅኢ ከዓ ካብቲ ኣውቶባን ክንወፅእ ደሊና ኣለና። ኣብዚ ግዜ እዚ እንታይ ክትገብር ኣለካ ወይ እንታይ ናይ ግድን ክትገብር ኣለካ ብለና ኣሎ። ኦኬ። ቀዳማይ ኣማራፂ፣ Ich setze die Geschwindigkeit auf dem Ausfädelungsstreifen deutlich herab. እቲ ናተይ ፍጥነት ናብቲ መውፅኢ ፅርግያ ማለት እዩ፣ ናብታ መሐወሲ ፅርግያ ርኢና ነርና ኣብ ዝሓለፈ ክፋላት፣ መውፅኢ ከኣ ኣሎ ማለት እዩ። ናብታ መውፅኢ እታ ፅርግያ ማለት እዩ፣ ብወሰን ዘላ ናብኡ ክበፅሕ ከለኹ እቲ ናተይ ናህሪ የጉድሎ ብለና ኣሎ። ፅቡቕ ኣሎ ማለት እዩ። ምኽንያቱ ኩርቨ እዩ፣ ከምቲ ኣብ ዝሓለፈ ቪድዮ ዝረኣናዮ ዝበዝሐ ቁሩብ ጥውይ ዝበለ እዩ። ስለዚ ናይ ግድን ከተጉድሎ ኣለካ። 130 ከለኻ ብኡ ክትከይድ እውን ኣይትኽእልን ኢኻ ማለት እዩ። ብጣዕሚ ልዑል ናህሪ ስለ ዝኾነ ናይ ግድን ፍሬኖ ትሕዝ ማለት እዩ። ከተጉድል ኣለካ፣ ብሬምቲንግ ትገብር ኣለካ። ልክዕ ኣላ ማለት እዩ። ካልኣይቲ፣ Ich setze die Geschwindigkeit bereits auf dem rechten Fahrstreifen der Autobahn deutlich herab. እዚ ከዓ ካብቲ ኖርማል ፅርግያ ማለት ካብቲ የማናይ ወገን ናይቲ ፅርግያ ማለት እዩ፣ የማናይ ሽትራይፈ፣ ካብኡ ከይወፅእ ከለኹ እቲ ናተይ ፍጥነት ይቕንሶ ወይ የጉድሎ ብለና ኣሎ። እዚ ግን ክኾን ኣይክእልን እዩ። ኣብኡ ከለኻ እንድሕር ቀኒስካ ነተን ብድሕረኻ ዘለዋ መካይን ክትጋጮ ኢኻ ማለት እዩ። ስለዚ ክትወፅእ ከለኻ ኢኻ ከተጉድሎ ዘለካ። ሳልሰይቲ፣ Ich beende Überholvorgänge rechtzeitig። እንድሕር ክትሓልፍ ኮንካ ከዓ ኣብ ሰዓቱ ኣብ ግዜኡ ክትውድኦ ኣለካ ማለት እዩ። ስለዚ እዛ ቀዳመይትን ሳልሰይትን ዘሎ ኣብዚ ግዜ እዚ ቁኑዓት እየን ማለት እዩ። ኦኬ፣ wie müssen Sie sich hier verhalten? ኣብዚ ኸ እንታይ ክትገብር ኣለካ? ናይ ግድን እንታይ ክትገብር ኣለካ ኣብዚ? ሕጂ እውን ከምኡ ከምቲ ናይ ቀዳመይቲ ሕቶ እያ። ካብ ሓደ ኣውቶባን ወይ ካብ ሓደ ክራፍትፋርሽትራሰ ንወፅእ ኣለና ማለት እዩ። ኣውስፋርት ማለት እዩ። ኣውስፋርት መውፅኢ ማለት እዩ። ኣይንፋርት ከዓ መእተዊ ማለት እዩ። ስለዚ ንወፅእ ኣለና ካብዚ ኣውቶባን። እንታይ ክንገብር ኣለና ኣብዚ ግዜ እዚ? ቀዳመይቲ ኣማራጺ Geschwindigkeit nochmals kontrollieren, gegebenenfalls abbremsen። ኣብዚ ግዜ እዚ ብሰማያዊ ንኸይድ ኣለና ማለት እዩ። ኣድላይ እንተኾይኑ ኣብቲ ኩርቨ ክንበጽሕ ከለና ናይ ግድን ተቖጻጺርና ናይ ግድን ከነጉድሎ ኣለና ወይ ፍሬኖ ክንሕዝ ኣለና ማለት እዩ። ካልኣይቲ erst in der Kurve abbremsen, um den nachfolgenden Verkehr nicht zu behindern። ቀዳምነት ማለት ኣብቲ ልክዕ ኣብታ መጥወይ ወይ ኣብታ ኩርቨ ምስ በጻሕኩ እየ እቲ ናተይ Geschwindigkeit ወይ እቲ ናተይ ፍጥነት ክቕንሶ ወይ ከጉድሎ ዘለኒ ይብለና ኣሎ። እዚ ግን ጌጋ እዩ። ኣብኡ ምስ በጻሕካ ብ100 ናብኡ ክትከይድ ኣይትኽእልን። ናይ ግድን ሕጂ 80 ኣሎ፣ ኣብኡ ምስ ከድካ ካብ 60 ወይ 50 ትገብሮ ማለት እዩ። ከከም ዓቕምኻ እታ መኪና ክትቆጻጸራ ከም ትኽእል ማለት እዩ። ስለዚ እዛ ቀዳመይቲ እያ እታ መልሲ ማለት እዩ። ካልኣይ ግዜ ትቆጻጸሮ እንድሕር ናይ ግድን እታ መኪና ክትቆጻጸራ ዘይክኢልካ ተጉድሎ ማለት እዩ። ኦኬ። Sie fahren auf der Autobahn und haben die Ausfahrt verpasst. Wie verhalten Sie sich richtig? ንስኻ ወይ ንስኺ ወይ ንሕና ማለት እዩ ኣብ ኣውቶባን ንጓዓዝ ኣለና። እታ ክንወፅእ ዝደለና ኣውስፋርት ወይ እታ መውፅኢ ጽርግያ ኸዓ ሓሊፍናያ ኣለና ናብታ ዝደለናያ ዓዲ ማለት እዩ። ሕጂ እንታይ ክትገብር ኣለካ? እንታይ እዩ ቅኑዕ ብለና ኣሎ። እታ ዝደለኻያ መውፅኢ ሓሊፍካያ ኣለኻ። ሕጂ እንታይ ክትገብር ኣለካ? ቀዳመይቲ ኣማራጺ Ich halte auf dem Seitenstreifen, um die weitere Fahrstrecke zu planen። ኣብቲ ዝኾነ ሓደጋ እንተጋጢሙካ ደው መበሊ ኣሎ ኢልና ነርና ኣብቲ ኣውቶባን ኣብቲ የማናይ ወገን ማለት እዩ። ኣብቲ ጫፍ ናይቲ ጽርግያ ኣብኡ ደው ይብል። ኣበየናይ ክወፅእ ኣለኒ ኢለ መታን ፕላን ከውፅእ ወይ ክሓስብ ይብለና ኣሎ። እዚ ጌጋ እዩ ማለት እዩ። ፈጺሙ ክኸውን ዘይብሉ ነገር እዩ ማለት እዩ። ካልኣይቲ Ich fahre weiter und verlasse die Autobahn an einer der nächsten Ausfahrten። እዚኣ ቅንዕቲ ኣላ ማለት እዩ። እንድሕር ሓሊፍካያ እታ ዝደለኻያ ናይ ግድን ጉዕዞኻ ትቕጽል፣ ኣብታ ብድሕሪኣ ትመጽእ መውፅኢ ትወፅእ ማለት እዩ። ወላ ናብ ካልእ ዓዲ ትውሰደካ ብኡ ጌርካ ተጠዊኻ ትምለስ ማለት እዩ። ስለዚ እዚኣ እታ ቅንዕቲ እያ ማለት እዩ። ሳልሰይቲ Ich fahre auf dem Seitenstreifen zurück, wenn die Ausfahrt weniger als 100 Meter entfernt ist። እቲ ዝገደፍኮ መውፅኢ ማለት እዩ። መውፅኢ ካብቲ ኣውቶባን ጽርግያ እንድሕር 100 ሜትሮ ወይ ካብ 100 ሜትሮ ንታሕቲ እንድሕር ኮይኑ ንድሕሪት ይምለስ ብለና ኣሎ። ኣብ ኣውቶባን ከዓ ንድሕሪት ምምለስ verboten እዩ፣ ክልኩል እዩ፣ ጠቕላላ ክልኩል እዩ። ስለዚ እታ መልሲ እዛ ማእከለይቲ ዘላ ጥራይ እያ ማለት እዩ። ናይ ግድን እንተሓሊፍካ ኦሮማይ ሓሊፍካ ኢኻ ኣብታ ዝመጽእ nächste Ausfahrt ትወጽእ ማለት እዩ። ኦኬ። ሕጂ ኸዓ ብመልክዕ ቪድዮ ተዳለወ ሕቶ እዩ ማለት እዩ። ኩላትና ነስተውዕል። ሕጂ እውን ኣብ ኣውቶባን ኢና ዘለና ማለት እዩ። ክንወፅእ ደሊና ኣለና፣ ብሊንከን ጌርና ኣለና ንረሲት ማለት እዩ። ክንወፅእ ደሊና ኣለና። ኣጋጣሚ ግን እታ ብጫ መኪና ብጎንና ዘላ ንሳ እውን ክትወፅእ ደልያ ኣላ። ካልኣይ ግዜ ንተዓዘባ እዛ ቪድዮ። እዛ ቅድመና ዘላ ብጫ መኪና እውን ክትወፅእ ክትደሊ እያ። ብሊንከን ጌራ ናብቲ ንሕና ዘለናዮ ወይ ናብቲ ሓደ ናብቲ ናይ ኣውስፋርት ገጻ ትኸይድ ኣላ ርእይዋ። ስለዚ እንታይ ክንገብር ኣለና ኣብዚ ኩነታት እዚ? ኦኬ፣ ቁጽሪ 1 Der gelbe PKW verlässt die Autobahn። ልክዕ ኣላ። እዛ ቅድመና ዘላ ብጫ መኪና ኣውቶ ማለት እዩ። እታ ኣውቶባን ትጎድፎ ኣላ፣ ምኽንያቱ ብሊንክን ገይሩ ይወፅእ ስለ ዘሎ ማለት እዩ። ቅንዕቲ ኣላ ማለት እዩ። Das Motorrad verlässt die Autobahn። እዚ ፈጺሙ ክኸውን ኣይክእልን ማለት እዩ። እቲ በዓል ሞቶራድ ብጸጋም ናይታ ብጫ መኪና ኣሎ ራእይዎ። ንሱ ይኸይድ እዩ ዘሎ፣ ጉዕዞ ይቕጽል ዘሎ፣ ጌጋ እዩ ማለት እዩ። Das blaue Bus vor mir bremst wegen eines Staus። እታ ቅድመና ዘላ ኣውቶቡስ፣ ሰማያዊት ኣውቶቡስ ከዓ ሽታው ስለ ዘሎ ብሬምስ ትገብር እያ ብለና ኣሎ። እዚ እውን ጌጋ እዩ፣ ሽታው የለን ማለት እዩ። ስለዚ እታ መልሲ እዚኣ ጥራይ እያ። ኦኬ። 6 Nach längerer Fahrt mit etwa 120 km/h wollen Sie die Autobahn verlassen. Was haben Sie dabei zu beachten? ድሕሪ ነዊሕ ናይ 120 ናብ ሰዓት እንዳተጓዓዝካ ማለት ኣብ ሓደ ኣውቶባን፣ እቲ ኣውቶባን ክትጎድፎ ደሊኻ ወይ ክትወፅእ ደሊኻ ካብቲ ኣውቶባን፣ ኣብዚ ግዜ እዚ እንታይ ከተስተውዕል ኣለካ ብለና ኣሎ። ኦኬ፣ ቀዳመይቲ Ich behalte die Geschwindigkeit auf dem Ausfädelungsstreifen bei, um den nachfolgenden Verkehr nicht zu behindern። እቲ ናተይ ፍጥነት ማለት እዩ 120 ኪሎ ሜትር ኣብ ሰዓት ዝኸዶ ዘለኹ፣ ወላ ኣብቲ ናይ መውፅኢ ፅርግያ ይቕፅሎ ብለና ኣሎ። ምኽንያቱ ብድሕረይ ዘለዋ መካይን ንኸየፀግመን ብለና ኣሎ። እዚ ግን ጌጋ እዩ ማለት እዩ። Ich beachte die Tacho-Anzeige, um die Geschwindigkeit nicht zu unterschätzen. እዚ ኸዓ ኣብቲ ናይ መርኣይ ማለት እዩ፣ ኣብቲ ሰዓት ዝመስል ክንደይ ትኸይድ ኣለኻ ዘርእየካ ኣብኡ ትሪኦ ማለት እዩ። ኣብኡ ተስተውዕል፣ ምኽንያቱ እቲ ዝትኸዶ ዘለኻ ካብ ግምት ወፃኢ ንኸይከይድ ማለት እዩ፣ ወይ ልዕሊ ዓቐን ንኸይከውን። ስለዚ እዚኣ ቅንዕቲ ኣላ ማለት እዩ። ካልኣይቲ፣ Ich blinke rechtzeitig und bremse dann auf dem Ausführungsstreifen ab, um den nachfolgenden Verkehr nicht zu behindern. ኣብ ሰዓተይ ምልክት ይገብር ወይ ብሊንከን ይገብር፣ መብራህቲ ከምዚ ዝረኣናዮ ማለት እዩ። ንየማን እንተኾይኑ እታ ናይ የማን ውላዕ ኣጥፍእ ተብላ ማለት እዩ። ናይ ግድን ብየማን ኢኻ፣ ኣውቶባን ብየማን ጥራሕ ትወፅእ። ስለዚ ኣብቲ ናይ ኣውስፌልዱንግስትራይፈን ወይ ኣብቲ መውፅኢ ምስ በፃሕኹ ከዓ ብሬምዘ ይሕዝ ወይ ፍሬኖ ይሕዝ፣ የጉድሎ ማለት እዩ። ካብቲ 120 የጉድሎ፣ ነተን ብድሕራኻ ዘሎ መካይን ንኸይተፅግመን ማለት እዩ። ምኽንያቱ ኣብቲ መውፅኢ ዘይኮነስ ኣብቲ ኖርማል የማናይ ወገን እንድሕር ትኸይድ ኣለኻ ግን ናይ ግድን 120 ትኸይድ ኣለካ። ካብኣ ክትወፅእ ናብታ መሐወሲ ፅርግያ ወይ ናብቲ ኣውስፌልዱንግስትራይፈን ዝበሃል ግን ኣብኡ ምስ በፃሕኻ ናይ ግድን ተጉድሎ ማለት እዩ። ምኽንያቱ ኩርቨ እዩ፣ ዝበዝሐ ግዜ ከምዚ ጥውይ ዝበለ ፅርግያ እዩ እቲ መውፅኢ። ስለዚ እታ መልሲ እዚኣን እታ ማእኸለይትን እየን ማለት እዩ። ኦኬ። ሕጂ እውን ብመልክዕ ፊልም ተዳለወ እዩ ማለት እዩ። Bitte starte den Film, um dich mit der Situation vertraut zu machen. ነቲ ኩነታት ክትሪኦ እቲ ፊልም ኣጀምሮ ብለና ኣሎ ማለት እዩ። ፊልም ስታርተን ትብላ። ሕጂ እውን ረኣዮ፣ ካብ ኣውቶባን ክንወፅእ ደሊና ኣለና ማለት እዩ። ብሊንከን ጌርና ኣለና። ኣጋጣሚ ግን ኣብ ቅድመና ረኣይዎ፣ ሽታው ገይረን ኣለዋ መካይን፣ ዝኾነ ነገር ኣጋጢሙ ኣሎ ማለት እዩ። ስለዚ እንታይ ክንገብር ኣለና ኣብዚ ኩነታት እዚ? እቲ ሕቶታት ንረኣዮ። Wie sollten Sie sich verhalten? ኣብዚ ኩነታት እዚ ከ እንታይ ክትገብር ኣለካ? ቀዳመይቲ፣ Ich ordne mich auf dem Standspur Seitenstreifen ein. ኣብቲ ደድሕተን መካይን ይስራዕ ብለና ኣሎ። ደድሕተን ቅድመና ዘለዋ መካይን ረኣይዎን ኣብኡ ደው ይብል ብለና ኣሎ። ኦኬ፣ ጌጋ እዩ ማለት እዩ። ምኽንያቱ ደው ተይልካ እንታይ የጋጥም? ኣብ ሙሉእ መዓልቲ እውን ክትውዕል ትኽእል እያ። Ich halte auf meinem Fahrstreifen und warte auf eine Lücke. ኣብዚ ዘለኹዎ፣ ልክዕ ኣብዚ ዘለናዮ የማናይ ወገን ማለት ኣብኡ ጽበ ብለና ኣሎ። እዚ ኸ ጠቕላላ ክኸውን ዘይብሉ ጌጋ እዩ ማለት እዩ። Ich fahre weiter። ስለዚ ኣብዛ ኩነታት እዚኣ ዋላ እኳ ክንወፅእ እንተደለና ብሰንኪ እቲ ኣጋጢሙ ዘሎ ኣብኡ ኩነታት ግን ጉዕዞና ንቕፅሎ፣ ኣብታ ትመፅእ ኣውስፋርት ንወፅእ ማለት እዩ። ኦኬ። Womit müssen Sie sich auf diesem Autobahnparkplatz rechnen? ኣብዚ ኩነታት እዚ እዛ ስእሊ ንረኣያ። ናብ ሓደ ናይ ኣውቶባን ፓርክፕላትስ ማለት እዩ። ኣብ ኣውቶባን ኩሉ ግዜ ፓርክፕላትስ ኣሎ። ጉዕዞኻ ከተዕርፍ ምስ ትደሊ ማለት እዩ። ኣብኡ ፓርኪንግ ጌርካ ተዕርፍ ማለት እዩ። ስለዚ ኣብዚ ፓርክፕላትስ ናይ ኣውቶባን እንታይ ኣብ ግምት ከነእቱ ኣለና ብለና ኣሎ ማለት እዩ። ቀዳመይቲ mit Gegenverkehr፣ Gegenverkehr ብለና ኣሎ። እዚ ግን ጌጋ እዩ ማለት እዩ። በዚ ኣውስፋርት ወይ ናብቲ ፓርኪንግ ኣይንፋርት ማለት ናብቲ ናይ ፓርኪንግ ቦታ መእተዊ እዩ፣ ካብቲ ኣውቶባን ከዓ መውፅኢ እዩ ማለት እዩ። ካብቲ ፓርኪንግ ፕላትስ ናብቲ ኣውቶባን መእተዊ ከዓ ብኣንፃሩ ኣሎ ማለት እዩ። በዚ ኣቲኻ በቲ ብድሕሪት ብኻልእ ትወፅእ ማለት እዩ። ስለዚ ጌገንፌርኬር ወይ ኣንፃርና መካይን ክመፃ ኣይክእላን እየን ማለት እዩ። እዚ ግምት ከነእትዎ ኣይንኽእልን ኢና። ካልኣይ ነገር፣ ማይ ከዓ ይሃርም ኣሎ። ኣብዚ ኩነታት እዚ ማይ ይሃርም ኣሎ፣ ትሪእዎ ኣለኹም ኣብቲ ቤትሮ ናይቲ መኪና ማይ ይሃርም ኣሎ ማለት እዩ። Mit Rutschgefahr beim Bremsen። ማይ ይሃርም ከሎ ከዓ ከምዚ ቁሩብ ናይ ሸታሕታሕ ምባል ተኽእሎ ኣሎ ማለት እዩ። ፍሬኖ ምስ ሓዝካስ ሸታሕታሕ ትብል ኢኻ ቁሩብ ማይ ይሃርም እንተሎ። ስለዚ እዚ ግምት ከነእትዎ ኣለና። ሳልሰይቲ mit plötzlich auf die Fahrbahn tretenden Personen። እዚ ከዓ ናይ ግድን ኣብ ግምት ከነእትዎ ኣለና ማለት እዩ። ኣብ ዝኾነ ፓርክፕላትስ፣ ንኣብነት ኣብ ሱፐርማርኬት ዝርከብ ማለት እዩ። ኣብኡ ሰብ ይሓልፍ እዩ። ኣብ ዝኾነ ፓርክፕላትስ ናይ ግድን ሰባት ይሓልፉ እዮም ብኡ። ስለዚ በቲ ማእኸል ፅርግያ ሰባት ክሓልፉ ስለ ዝኽእሉ ማለት እዩ፣ ኣብ ግምት ከነእትዎ ኣለና እዚ ከዓ ማለት እዩ። ካብ መካይን ወሪዶም በቲ ማእኸል ፅርግያ ክሓልፉ ናብ ዝኾነ ክኸዱ ከጋጥሙኻ ይኽእሉ እዮም። ስለዚ እዚ ኣብ ግምት ከነእትዎ ኣለና ማለት እዩ። ኦኬ፣ ሕጂ እውን ብመልክዕ ቪድዮ ተዳለወ ፊልም፣ ሕቶ እዩ ማለት እዩ። ኣብዚ ኩነታት እዚ ማይ ይሃርም ኣሎ፣ ካብቲ ኣውቶባን ከዓ ክንወፅእ ደሊና ኣለና። ረኣይዎ ሕጂ ግን በዚ ናይ የማናይ መስትያት ረኣይዎ፣ በዓል ሞተራድ እውን ክወፅእ ደልዩ ኣሎ። በቲ ናህና ሽትራይፈ፣ በቲ መውፅኢ፣ ናብቲ ናይ መውፅኢ ሽትራይፈ ኣትዩ ኣሎ ማለት እዩ። ካልኣይ ግዜ ነስተውዕል ንረኣዮ። ብየማናይ ወገን መስትያት ረኣይዎ። ንሕና ክንወፅእ ደሊና ኣለና። ሽታው ኣሎ፣ ኣጋጣሚ ማይ እውን ሃርም ኣሎ። በዓል ሞተራት ግን ረኣይዎ ይወፅእ ኣሎ እሱ ቀዲሙና ማለት እዩ። ስለዚ ክንጥንቀቕ ኣለና። ትሕቶ ንረኣዮ። Sie möchten die Autobahn verlassen, wodurch ergibt sich hier eine gefährliche Situation? ንስኻ ወይ ንስኻ ወይ ንሕና ማለት እዩ፣ ኩላትና እዛ መኪና ሒዝና ዘለና ካብቲ ኣውቶባን ክንወፅእ ደሊና ኣለና። ኣብዚ ኩነታት እዚ እንታይ ሓደገኛ ኩነታት ከጋጥም ይኽእል ወይ ስለምንታይ እዩ፣ በየናይ መገዲ ይብለና ኣሎ። ስለዚ እቲ ሕቶታት ንረኣዮ። ቀዳመይቲ durch das Motorrad እቲ ኣማራፂ ማለት እዩ። በቲ በዓል ሞተራድ ወይ በቲ በዓል ሞተር ሳይክል ሓደጋ ክገጥመና ይኽእል፣ ምክንያቱ ንሱ ከዓ ይወፅእ ኣሎ፣ ብድሕረና እዩ ግን ዘሎ። ስለዚ ንሕና ክንወፅን ንሱ ክወፅን ክትጋጮ ትኽእል እያ። እዚ ክተስተውዕል ኣለካ። ካልኣይቲ durch das rote Fahrzeug፣ እታ ቅድመና ዘላ ቀያሕ መኪና ብለና ኣሎ። እዚኣ ግን ወላ ሓንቲ ፀገም የብላን። Durch den schwarzen LKW፣ እዛ ብድሕረና ዘላ ፀላም LKW ኣብቲ መስትያት ትርእይዋ ኣብቲ ላዕሊ ዘሎ፣ ንሳ እውን ዝኾነ ፀገም የብላ ማለት። ስለዚ እቲ ሓደጋ ከምፅእ ዝኽእል እቲ በዓል ሞተራድ ጥራይ እዩ ማለት እዩ። ኦኬ፣ ናይ ሎማዓንቲ ሕቶታትና ኣብዚ ወዲእና ኣለና ማለት እዩ። ዝኾነ ሕቶ ይኹን ርእይቶ ዝህልወኩም ኣብ ኮመንት ጸሓፉለይ። ንካልእ ሰብ ይጠቅም እንተኢልኩሞ ከዓ ናብ ካልእ ሰብ ሼር ክትብልዎ በዚ ኣጋጣሚ የዘኻኽር ማለት እዩ። Bis zum nächsten Mal። ቻው ቻው።